እዞም ሰባት እዚኦም ካብ ህይወትኩም እንተዘይቀኒስኩሞም ኣብ ሳእንኹም ከም ዝኣተወት ፀፀር ኩርኳሓት እዮም ኣየቕስንኹምን ኣየደቅስኹምን እዮም ወላ ናይ ቀረባ ዝማድኩም ይኹኑ ዘራኽበኩም ገመድ ዘራኽበኩም ኣጋጣሚታት ክትቅንስዎ እዩ ዘለኩም ሓደ ግዜ ዝተመረዘ ኢድ ዝቁረፅ እኮ ስለዘየድለ ኣይኮነን እቲ መርዚ ናብ ካልእ ኣካላት ንኸይውዛዕ ሓቂ ከምዚኦም ዓይነት የዕሩኽ ኣሕዋት ቤተሰብ ንርሕቕ ስለዘይንፈትዎም ወይ ከዓ ስለንፀልኦም ኣይኮነን እንታይ ደኣ ህይወትና ከይምርዝዎ ማለት እዩ ኣብዛ መሬት 4 ዓይነት ሰባት እዮም ዘለዉ ካብ 4ኦም ንስኻ ወይ ከዓ ንስኺ ኣብ ምንታይ ኢኹም ትምደቡ ደንቆረታት ዘይምዃንኩም ከ ብምንታይ ኢኹም ትፈልጡ ሎሚ ንሕድሕድኩም ልክዕልክዕኹም ክነግረኩም እየ ሽዑ ነብስኹም ካብ 4ኦም ኣብ ምንታይ ከም እትምድብዋ ኣብ ኮሜንት ከተቐምጡላ ኢኹም እቲ ዝበዝሐ ትኹረተይ ግን ኣብዞም ስቱፒድ ወይ ከዓ ደንቆረታት ዝበሃሉ ባህርያት ዘለዎም ሰባት ክኸውን እዚኦም ዝተምሃሩውን ዘይተምሃሩውን ክኾኑ ይኽእሉ እዮም ዓብይ ስልጣን ዘለዎም ወይ ከዓ ዓብይ ትካል ዘመሓድሩውን ክኾኑ ይኽእሉ እዮም ወይ ከዓ ንሕና ባዕልና እውን ክንከውን ንኽእል ኢና ከምዚኦም ዓይነት ሰባት ኣብ ዙርያና ብዙሓት እዮም ዘለዉ ከመይ ጌርና ኢና ግን ንፈልጥ ኣነ ነዞም ስቱፒድ ዝበሃሉ ሓዊሱ 4ኦም ዓይነት ሰባት ክነግረኩም እየ ድሕሪኡ ንስኻትኩም ኣነ ቁፅሪ 1 እየ ቁፅሪ 2 እየ ቁፅሪ 3 እየ ኢልኩም ባዕልኹም ኣበይ ከም እትምድብዋ ኣብ ኮሜንት ትፅሕፉላ ኢኹም እዚ ምድብ እዚ ምፍላጥኩም ስራሕኩም ኣታዊኹም ሓዳርኩም ህይወትኩም ብሓፈሻ ኩሉ ነገራትኩም እየርየር ዘብሎ እዞም ዝነግረኩም ሰባት ኣብ 4 ተመዲቡ ዝቐመጦም ናይ መበል 20 ክፍለ ዘመን መስተውዓሊ ወይ ከዓ ብሪሊየንት ካብ ዝበሃሉ እቲ ስሙይ ናይ ኢኮኖሚ ምሁር ጣልያናዊ ካርሎ ሲፖላ እዩ እዛ መፅሓፍ ከተንብዋ እንተደሊኹም ኣብ ዝለትኩም ዘ ቤዚክ ሎስ ኦፍ ሂውማን ስቱፒዲቲ እትብል ኣነ ግን ኣሕፅር ኣቢለ እቶም ወሰንቲ ነጥብታት ጥራሕ እየ ክነግረኩም እቶም ናይ መጀመርያ ወይ ከዓ ቁፅሪ 1 ሄልፕለስ ጊቨርስ ወይ ከዓ መሳኪን ዝበሃሉ ዓይነታት ሰባት እዮም እዞም ሰባት እዚኦም ንሰባት ኩሉ ጽቡቕ ዝበሃል ነገር እዮም ዝገብሩ ብመልሱ ግን ንሳቶም ንባዕሎም እዮም ዝጎዱ ንባዕሎም ጎዲኦም ንሰባት ዝጠቕሙ ዓይነት ሰባት ማለት እዩ ንኣብነት ንሰባት ገንዘብ የለቅሑሞ ልቕሖም ግን ኣይምለሰሎም ንሰባት ብዙሕ መስዋዕት እዮም ዝኸፍሉ ኣብ ግዜ ፀገሞም ግን ኣነ ለኹልካ ዝብሎም የብሎምን ንሰባት ክሕጉሱ እዮም ዝፅዕሩ ንባዕሎም ግን ኣይኾኑን ናይ ሳይኮሎጂ ምሁራት ከም ዝብልዎ ተኮይኑ እዞም ሰባት ንባዕሎም ዘለዎም ቦታ ትውሕት እዩ እቲ ንሰባት ዝህብዎ ፍቕሪ ተመሊሶም ስለ ዘይረክብዎ ታሕተዋይነት ይስምዖም ህይወቶም ምንም ትርጉም ኣይትህቦምን ይብልዎ እቶም ካልኣይ ዓይነት ሰባት ከዓ ኢንተለጀንት ወይ ከዓ መስተውዓልቲ ወይ ከዓ በላሕቲ ሰባት ይበሃሉ እዞም ከምዚኦም ዓይነት ሰባት ንኻልኦት ጠቂሞም ንባዕሎም እውን እዮም ዝጥቀሙ ናይ ካልኦት ሰባት ፀገም ዝፈትሑ ስራሕ ዝፈጥሩ ንባዕሎም ሰሪሖም ዝልወጡ ዓይነታት ሰባት ኣብዚ ምድብ እዚኦም ዝምደቡ እዞም ከምዚኦም ዓይነት ሰባት ኩሉ ነገሮም ኣተሓሳስቦኦም ኩሉ ፖዚቲቭ ወይ ከዓ ኣውንታዊ እዩ ቁኑዓት እዮም ከዓ ይበሃሉ ንባዕሎም ጥራሕ ዘይኮነ ንባዕሎምን ኣብ ዙርዮም ንዘለዉ ካልኦት ሰባትን እዮም ዝሓስቡ እቶም ናይ መጀመርያ ንኻልኦት ሰባት ጠቂሞም ንባዕሎም ዝጉድኡ እዮም እዚኦም ግን ንባዕሎም ተጠቂሞም ንኻልኦት ሰባት እውን ዝጠቅሙ እዮም ዝኾኑ ዘለዉ እቶም ሳልሳይ ዓይነት ሰባት ከዓ ባንዲት ወይ ከዓ ሸፋቱ ዝበሃሉ ሰባት እዮም እዚኦም ከዓ ንባዕሎም ተረቢሖም ንኻልኦት ግን ዝጎድኡ እዮም ኣዝዮም ሰልፊሻት እዮም ንሰብ ከይጎዳእኻ ንባዕልኻ ምጥቃም ጽቡቕ ነገር እዩ ንሰባት እናጎዳእኻ ንባዕልኻ ምጥቃም ግን ሰልፊሽነት እዩ እዞም ሰባት ንባዕሎም ክሳብ ዝተጠቐሙ ሰብ ይጎዳእ ኣይጎዳእ ኣይግድሶምን ንሳቶም እንተስሒቆም ሰብ ይብከ ኣይብከ ኣይንታዮምን ንሳቶም እንተስሒሮም ካልኦት ወላ እንተተስዓሩ ኣይግድሶምን ከም ጣንጡ ናይ ሰብ ደምና መጠጡ እዮም ዝሃጥሩ ናይ ሰብ ርሃፅ ናይ ሰብ ሓቂ ቅርጥፍ ኣቢሎም እዮም ዝበልዑ እቶም ራብዓይን ናይ መወዳእታን ከዓ ስቱፒድ ወይ ከዓ ደናቁር ዝበሃሉ ዓይነት ሰባት እዮም እዞም ሰባት እዚኦም ልክዕ ከምቶም ሸፋቱ ንባዕሎም ተጠቂሞም ኣይኮኑን ንኻልኦት ዝጎዱ እዚኦም ንባዕሎምን ኣብ ዙርዮም ንዘለዉ ካልኦት ሰባትን እዮም ጠቕሊሎም ዝጎዱ እቶም ሸፋቱ እንተወሓደ ንባዕሎም ይርብሑ እዮም እዚኦም ግን ንባዕሎም እኳ ይኾኑን ስቱፒድ ወይ ከዓ ደናቁር ወይ ከዓ ደደባት መበሊኦም እውን እዚ እዩ ጣጣ ዘይብሎም ዓይነት ሰባት ኣንዊሖም ዘይሓስቡ ዓይነት ሰባት ዶ ትፈልጡ ከምኡ ማለት እዩ ካርሎ ሲፖላ ብዛዕባ እዚኦም ክዛረብ ከሎ ሓደ በዝሖም ውሑዳት ይመስሉና እምበር ኣዝዮም ብዙሓት እዮም ዝተምሃሩ ዘይተምሃሩ ሃፋትም ድኻታት ደቂ ኣንስትዮ ደቂ ተባዕትዮ ዓበይቲ ኣናእሽቱ ታራ ዘይጋ ወይ ከዓ ሰበ ስልጣናት እውን ክኾኑ ይኽእሉ እዮም ስቱፒድ ዝተባሃለሉ ምክንያት ስለ ዘይተምሃሩ ወይ ከዓ ስለ ዘይፈልጡ ይኮኑን ብናይ ሳይንስ ፈጠራ ኖቤል ተሸሊሞም ኣብዚ ምድብ እዚ ክምደቡ ይኽእሉ እዮም ንባዕሎም ጎዲኦም ንኻልእ ሰባት ክሳብ ዝጎድኡ ማለት እዩ ስቱፒድ ዝበሃሉ ሰባት ምክንያታውያን ኣይኮኑን እዚኦም ብደመ ነፍሲ ወይ ከዓ ብስምዒት ስለ ዝውስኑ ሎጂካል ኣይኮኑን በቃ ይፍለጡ ልዕሊኦም
ዝፍላጥ ዘሎ ይመስሎምን ከተረድኦም ተዳፈቲንካ ዝኾነ ነገር ንምስማዕ ወይ ንምቕባል ድልዋት ኣይኮኑ ንባዕሎም ኩሉ ግዜ ርግፀኛታት ስለ ዝኾኑ ብምኽንያት ወይ ከዓ ብሎጂክ ክትማጎቶም ኣይትኽእልን እዞም ስቱፒድ ዝበሃሉ ወይ ከዓ ደናቑር ዝበሃሉ ሰባት ኣዝዮም ሓደገኛታት እዮም ልዕልቶም ሸፋቱ ኣዝዮም ሓደገኛታት ሸፋቱ እንተነኣሰ ንባዕሎም ክርብሑ ስለ ዝጓየዩ ንእሽቶን ይሓስቡ እዮም ነገራት ኳልኩሌት ይገብሩ እዮም ተገመቲ ስለ ዝኾኑ ብናቶም መንገዲ ኸይድካ ደው ከተብሎም ወይ ከዓ ክትከላኸሎም ትኽእል ኢኻ እዞም ስቱፒድ ዝበሃሉ ሰባት ግን ንባዕሎም ጎዲኦም ንዓይ እውን ክጎድኡን እዮም ኢልካ ስለ ዘይተሓስብ ዘይተገመቲ ስለ ዝኾኑ ኣብ ዝኾነ ሰዓት ጉድኣት ከብፅሑልካ ይኽእሉ እዮም ቀፂሎም እንታይ ከም ዝገብሩኹም ኣይትፈልጡን ንሶም ንባዕሎም ብስምዒት ስለ ዝውስኑ እንታይ ከም ዝገብሩ ዘይክፈልጡ ይኽእሉ እዮም እዞም ሰባት ናይ ትካል መመሓደርቲ እንተደኣ ኮይኖም ብናቶም ዝተሰሓሓተ ውሳነ ነቲ ትካል ክሲሮም ንባዕሎም እውን ስራሕ ኣልባ ክኾኑ ይኽእሉ እዮም ብናቶም ስሕተት ስድሮኦም ክብትኑ ይኽእሉ እዮም እዞም ሰባት ኣብ ዓብይ ስልጣን እንተደኣ ተቐሚጦም ብኡ መጠን ዓብይ ጥፍኣት ከጥፍኡ ይኽእሉ እዮም ንኣብነት ብገለ ኣጋጣሚ መራሕቲ ሃገር እንተደኣ ኮይኖም ሃገር ከፍርሱ ይኽእሉ እዮም ይብል እቲ ደራሲ ናይዛ መፅሓፍ ገለ ሰባት ንናይ ኣሜሪካ ፕሬዚደንት ዶናልድ ትራምፕ ኣብ ዝምድብ እዚ እዮም ዝምድብዎም ናይ ቻይና ቅልጡፍ ዕብየት ደው ንምባል ኣብ ልዕሊ ቻይና ዘንበሮ ልዑል ታክሲ ብርግፅ ንቻይና ጎዲእዋ እዩ ግን ንኣሜሪካ እውን ብኡ መጠን ካብኡ ብዘይነኣኣስ ይጎዲእዋ ኣብ ኣሜሪካ ናብራ ዝኸበደ ብድሕሪኡ እዩ ብዙሓት ኣቑሑት ካብ ናይ ኣሜሪካ ዕዳጋታት ክጠፍኡ ዝኽኣሉ ብድሕሪኡ እዩ ብዙሓት ኢንተርናሽናል ኢንቨስተራት ኣሜሪካ ከም ዲክታተር ቆፂሮም ኣብ ኣሜሪካ ኢንቨስት ናይ ምግባር ሓሳቦም ክስሕቡ ዝገበረ እውን ብድሕሪኡ እዩ ይብሉ እዞም ስቱፒድ ዝበሃሉ ሰባት በየናይ መንገዲ ከም ዝመፅኻ ስለ ዘይትፈልጥ ተቓሊስካ ኣይትስዕሮምን ዘለካ ብሕታዊ መመረፂ ምስኦም ዘለካ መራኸቢ ገመድ ምቑራፅ እዩ ካብኣቶም ጠቕሊልካ ምርሓቅ ምክንያቱ ቀፂሎም ዝገብርዎ ነገር ስለ ዘይትፈልጥ ቀዲምካ ክትከላኸሎም ኣይትኽእልን ኢኻ ናይ ሳይኮሎጂ ምሁራት እንታይ ይብሉ መስለኩም ዝኾነ ፍልጦ ወይ ከዓ ልምዲ ዘይብሎም ሰባት ካብ ባዶ ተላዒሎም ሙሉእ ዓርሰ እምነት ይህልዎም እሞ እሳቶም ብዝውስንዎ ዝተሰሓሓተ ውሳነ ንባዕሎምን ኣብ ዙርዮም ንዘለዉ ካልኦትን ዓብይ ጥፍኣት የኸትሉ ይብሉ ብኣንጻሩ ከዓ ብዙሕ ልምድን ፍልጠትን ዘለዎም ሰባት ንባዕሎም ኣትሕት ኣቢሎም እዮም ዘርዩ እዛ ዘለትና ፍልጠት እኮ ኣዝያ ንእሽቶ እያ ካብ ባሕሪ ብጭልፋ ኢሎም ስለ ዝሓስቡ ብዙሕ ኮንፊደንስ የብሎምን በዚ ምክንያት ስቕ ይብሉ ይሕብኡ ርእሶም ይድኑ ድሕሪዚ ካብኣቶም ብዝነኣሱ ሰባት ፀብለልታ ይውሰድ ኣሎ ካባኻ ዘይሐይሽ ሰብ መርሒኻ ክኸውን ከሎ ከዓ ሰጥ ኣቢሉ ናብ ፀድፊ እዩ ዝመርሓካ እስኪ ሕጂ እስኻትኩም ኣበየና ኢኹም ኣብ ዙርያኹም ዘለዉ ሰባት ኣበየናይ ምድብ እዮም ዝምደቡ ኣብ ረብዓይ ምድብ እንተደኣ ኮይንኩም ሰብ ይኽነግረኩም ዝኽእል እምበር ንዓኻትኩም ኣይፍለጠኩምን እዩ ስለዚ ንሕለፎ ኣብቲ ቀዳማይ ወይ ከዓ ሄልፕለስ እንተኮይንኩም ንሰብ ክትብሉ ንባዕልኩም ምጉዳእኹም ደው ኣብሉ ንባዕልኻ እናጎዳእኻ ንኻልኦት ምጥቃም ብዝቐፀልካ ቁፅሪ ቀስ ብቐስ ባዶ ኢኻ ትኸውን ንኽትህብ እኮ ፈለማ ክህልወካ ኣለዎ ሓቂ ንባዕልኻ ከይጠንከርካ ካልኦት ክትሕግዝ ኣይትፈትን ቀይሕ መስመር ይሃልኻ በቃ ኖ ኣይኸውንን እዩ ምባል ክትለማመድ ኣለካ ኣብቲ ካልኣይ ወይ ከዓ ኣብቶም ኢንተለጀንት ዝበሃሉ ሰባት እንተኮይንኩም ቀፅሉሉ እንተኽኢልኩም ዙርያኹም ብኸምኦም ዓይነት ሰባት ክትክበቡ እዩ ዝግባአኩም ኢንተለጀንት እንተኮይንካ ምህላውካ ካባኻ ሓሊፉ ንኻልኦት እውን ኣገዳሲ እዩ ዝኸውን ኣብቶም መበል ሳልሳይ ባንዲት ዝበሃሉ ወይ ከዓ ሸፋቱ እንተኮይንኩም ሽፍታ ክትመክር ክብድ ዝበለ እዩ ግን ናይ ግዜ ጉዳይ እምበር ካባኹም ንላዕሊ ሽፍታ ክረኽበኩም ይኽእል እዩ ወይ ከዓ ኣብ ትሕቲ ሕጊ ክትንበርክኹ ትኽእሉ ኢኹም ሓደ መዓልቲ ስለዚ ተጠንቀቑ እቶም ኣብ ረብዓይ ዝመደብናዮም ስቱፒድ ዝበሃሉ ሰባት ኣብ ዙርያኹም እንተሃልዮም ግን ዓርስኹም ሓልዉ እዞም ሰባት እዚኦም ካብ ሂወትኩም እንተዘይቀኒስኩሞም ኣብ ሳእንኹም ከም ዝኣተወት ፀፀር ኩርኳሓት እዮም ኣየቕስንኹምን ኣየደቅስኹምን እዮም ወላ ናይ ቀረባ ዝማድኩም ይኹኑ ዘራኽበኩም ገመድ ዘራኽበኩም ኣጋጣሚታት ክትቅንስዎ እዩ ዘለኩም ሓደ ግዜ ዝተመረዘ ኢድ ዝቁረፅ እኮ ስለዘየድለ ኣይኮነን እቲ መርዚ ናብ ካልእ ኣካላት ንኸይውዛዕ ሓቂ ከምዚኦም ዓይነት የዕሩኽ ኣሕዋት ቤተሰብ ንርሕቕ ስለዘይንፈትዎም ወይ ከዓ ስለንፀልኦም ኣይኮነን እንታይ ደኣ ሂወትና ከይምርዝዎ ማለት እዩ ኩሉ ግዜ ካብ ከምዚኦም ዓይነት ሰባት ዓርስኹም ሓሉ ካብኡ ኣብቶም ኢንተለጀንት ንኽትኮኑ ፃዓሩ ካብዞም 4 ዓይነታት ሰባት ንስኻ ወይ ከዓ እስኺ ኣበየናይ ምድብ ከም እትምደቡ ወይ ከዓ ከም እትምደቢ ኣብ ኮሜንት ጻሓፍለይ ክሳብ መወዳእታ ስለዝተኸታተልኩምኒ ኣዝየ መስግነኩም ከምዚኦም ዓይነታት ናይ ህይወት መንገዲ ዝመርሑ ቪድዮታት ንኽትረኽቡ ንቻናልና ሰብስክራይብ ምግባርኩም ኣይትረስዑ ይቐኒለይ